ሰላም ክቡራት ወገናት ኣሕዋተይ ተኸታተልቲ ተኣምራት ዩቲዩብ ቻናል ከመይኹም ደህና ዲኹም ኩለኹም ከከም ኣቆጻጽራ ሰዓትኩም ሰላም ክትኾኑ ልባዊ ትምኒትና እዩ ነዛ ቻናል ንሓድሽ ዘለኹም ደሞ ሰብስክራይብ ናገርኩም ሰብስክራይብ ለልኩም ላይክ ሼር ናልኩም እተባዕኹም ይፈልየና እንኳዕ ጽሕና ኣጽሕኩም ንሰንበተ ክርስቲያን ቅድስት ከምኡ ደሞ ናይ ጸመርዋ ሓምሸይቲ ሰንበት ደብረ ዘይት ማለት እዩ ካብ ጽሕና እግዚአብሔር አምላክ ደብረ ዘይት ማለት ማለት ንሽተን በመንጽር መጽሐፍ ቅዱስ ከም ፈቃድ እግዚአብሔር ከም ዝመዋል ያስተምረና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጎይታና መድኃኒና ኢየሱስ ክርስቶስ ብዛዕባ ደብረ ዘይት ብዛዕባ ምጽአት ከም ዝመሃረ ወንጌል ማቴዎስ ምዕራፍ 24 ካብ 1 ክስካብ 35 ኢየሱስ ካብ ቤተ መቅደስ ወፂኡ ከደ ደቀ መዛሙርቱ ድማ ህንጻ ቤተ መቅደስ ከርእይዎ ናብኡ ቀረቡ ንስግና መሪሱ በሎም እዚ ኩሉ ትርእይዎ ዶ ኣለኹም ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ እብለኩም ኣለኹ ኣብ ደብረ ዘይት ተቐሚጡ ከሎ ደቀ መዛሙርቱ ብሕት ኢሎም እዚ መዓዝ ክኸውን እዩ ኢሉ ትእምርትን ምምጻኻን መወዳእታ ዓለምን እንታይ እዩ እስኪ ንገረና እናበሉ ናብኡ ቀረቡ ኢየሱስ መሊሱ በሎም ሓደ እኳ ከየስሕተኩም ተጠንቀቁ ኣነ ክርስቶስ እየ እናበሉ ብዙሓት ብስመይ ክመጹ እዮም ንብዙሓት እውን ከስሕቱ እዮም ውግእን ወረ ውግእን ክትሰምዑ ኢኹም ረኣዩ ኣይትሰንብዱ እዚ ኩሉ ክኸውን ብግድ እዩ ግናኸ መወዳእትኡ ገና እዩ ህዝቢ ናብ ህዝቢ መንግስቲ እውን ናብ መንግስቲ ክለዓሉ እዮም ኣብ መወዳእትኡ ድማ ጥምየትን ፌራን ምንቅጥቃጥ ምድርን ክኸውን እዩ እዚ ኩሉ ግና መጀመርታ ቅልውላው እዩ እሽዑን መከራ ኣሕሊፎም ክህቡኹምን ክቐትልኹምን እዮም ብዛዕባ ስመይካ ኣብ ኩሉ ኣሕዛብ ጽሉኣት ክትኾኑ ኢኹም ሽዑ ብዙሓት ክዕንቀፉ ንሓድሕዶም ኣሕሊፎም ክወሃቡ ንሓድሕዶም ክጻልኡ እዮም ብዙሓት ነቢያት ሓሶት ክትንስኡ ንብዙሓት እውን ከስሕቱ እዮም ስለዝበዝሕ ድማ ናይ ብዙሓት ፍቕሪ ክትዝሕትል እያ እቲ ክሳዕ መወዳእታ ዝዕገስ ግና ክድሕን እዩ እዚ ወንጌል መንግስቲ ከዓ ንምስክር ክኾን ኣሕዛብ ኣብ ብዘላ ዓለም ክሰብኩ እዮም እሽዑ መወዳእታ ይመጽእ እቲ ብነቢይ ዳንኤል እተብሃለ ናይ ጥፍኣት ርኽሰት ኣብታ ቅድስቲ ስፍራ ቆይሙ እንተሪኢኹም እቲ ዘንብብ የስተውዕል እሽዑ ኣብ ይሁዳ ዘሎ ናብ ኣኽራን ይሃድም ኣብ ዝባን ናሕሲ ዘሎ ከዓ ናብ ቤቱ ገለ ክማላእ ኣይውረድ ኣብ ወፍሪ ዘሎ ድማ ክዳኑ ክወስድ ንድሕሪት ኣይመለስ በታ ቐነ እቲ ኣግና ንጥኑሳትን ንዘጥዋን ወይልአን እሽዑ መከራ ክኸውን እዩ ከምኡ ዝበለ ካብ መጀመርታ ዓለም ክሳዕ ሎሚ ዘይኮነስ ከቶ ድማ ከም ዘይከውን እዩ እሞ እቲ ምህዳስኩም ብኽረምቲ እቲ ምህዳንኩም ብኽረምቲ ወይ ብሰንበት ከይከውንሲ ለምኑ እተን መዓልታት እቲአን እንተዘይ ሓጸራስ ስጋ ዝለበሰ ኩሉ ኣይምድሓንን ነይሩ ምእንቲ እቶም ሕሩያተይ ግና እተን መዓልታት እቲአን ክሓጽራ እየን እሽዑ ገለ እንሆ ክርስቶስ ኣብዚ ወይ ኣብቲ እንተበሉኹም ኣይትእመንዎም ናይ ሓሶት መሲሓት ናይ ሓሶት ነቢያት ክመጹ እዮም እሞ እንተኽኢሎምሲ ነቶም ሕሩያተይ እኳ ከስሕትዎም ዓበይቲ ትእምርትን ተኣምራትን ክገብሩ እዮም እንሆ ቀደም ነይሩኹም እንሆ ኣብ በረኻ ኣሎ እንተበሉኹም ኣይትውፅኡ ኣብቲ ቤት ኣሎ እንተበሉኹ እውን ኣይትእመኑ በርቂ ካብ ምብራቕ በሪዑ ክሳብ ምዕራብ ከም ዝርአ ምጽኣት ወዲ ሰብ ከዓ ከምኡ ክኸውን እዩ ኣብቲ ግንቢ ዘሎ ኣሞራታት
كأنا وخو كويهم دحر مكرا لتاكنا دحر مكرا تاكنتي أكنا بؤو صحاي كتسلمت ورحن برهانا أيتهبن إياه كواغبتي كاسماي كودكو حيلة تاسماي أون كنكتكت يوم إشعت أمرت ودسب عالسماي كرأ إشعر ما كلهم حاليتا تاساو مدري خبخيو نودسب كعب بزو حيلين قرمون بدمنا سماي كمس خلو كريو يوم نملاك تخاب برتع دهاي ملخت كل أخم نتم حرياتو كابت حد وسن سماي كساعة وسن سماي أربعة مؤذن نفاسات كوكو يوم مسلو خا أمبلس تمهارو أنفرو مسلم لما قصلوا مستقطع كرمتي كم زقربت فلتيهم كم دما نسخاتكم أزي كله مسريكم جنا أزي كله مسرأكم ناف بيت مقرا فلتو أزي كله كسع زخون أزي ولد أزي كم زي حلف بحكي إبلكم علىكم سماي مدنك حلف يوك عليكنا أيك حلفني ولن دك بزمرتو قيتا مرحننا إيسوس كريستوس آمين سلك قالوا لويل بحري إكسابير أملخنا زخبرن زتمسكنن يخون زنتبه زقولي بأعفى قدسان ملاكتو يتعرم اللي يتعرمنا مستوعلي لبنا يهاونا آمين إكسابير أملخنا زخبرن زتمسكنن يخون آمين وسعات لإكسابير لول ولا ولادي تدونجل ولا مسكال كبر يخون نسأل العالم آمين